سلام كبرات تخاتلتي داسنا اكسترا ودسب نبز عالم كبز قلقلات حيزو بزح تأمر كتبلو تخيل مهزوتات زفتر خوينو جينا كساب حجي ام مسرحن معبالن حادش نجرات يزركب حادي كابزي ودسب زفتر تأمر كتبلو تخيل مهزوتات دما اتي كم قوصاصري بيت صحفتات زغلغل اب سماي زتهانصه اهغراوي مدبر طفريو اهغراوي مدبر طفركا بقلل منجدي حانت بزحات طفرتኛታት زحازت منكركر طفر كوينو كاميرت زنقلا كاروت منكركر طفر دما نابو مصين نتوم طفرتኛታት زخون قرباتن كومدما متعريات اندحراد ليقا صغنا خغبرا يخلا مالتيو بزغ اب حصيرا زراربا عبي منكركر طفر كتبلو تخيل اهغراوي مدبر طفر بليتي نلعلم ستقامت دحر ورحن حدا كخوبن سالساي زعبي اكاليو نحج دما زمدبر طفر كمي يمثل مع استجميرو انتاي طقما لون كالن بسفيح كنرئي كنفتنينا قدني غنا ابزا channel سبسكرايب لايك كومون نتدول بمطواق قدامو تخاتلتي معالتاو تحستونا خدكونو بغبرن عدم قدم جزيه ودسب كمزي حجي معبيلو زلو خي معبلن تكنولوجي درغاب زي نبرو لجيزين نابط افر زبصح نجر كمهازن كومخ ودسب ابو خنبر مخال درغا كمزي ما ينعقب زبحال زي كون نجريو زمسل زنبره ازي يخوننبر كالاي وق عالم مستزازمه بفلاي امريكان روسيان ابزحل كينات كاتوان كلوا اب كل مهزتات يخون معباله دما كودادران انا يبلص كبهالان جميران ازي دما كاب نيوكليراو اصور مسرح جميرو كساب ناب طفر مبصح ينيرو بزخ اكلتين هاجرات ناب تقدم حجي تتنكيفو زي فلط زنبره طفر ودسب نمسداد ناتنايلن بمحز ليتن معلتن من قدمين كصعرا زجمرا اب كم زهموتن كلوا دما اتا حانتي سبزلوا من كوركور تسدد صنيحه اتا حانتي تسدد انداخونن كلوا ازي حجي نزاربولو زلنا اب سماي مدبر طفر غيركا ودسب نزناو حجيزي ابو مقمات زبل حسب مصيون نمجمرتا غزي خا اب طفر مدبر غيرا سب كتقمطلو زخالت هاجر اندحرنيرا شعو حبر السوفيت زنبرت حجدما ابوز هاجرات تمقيلا غنزعبه يكفالا روسيا كوينا زله هاجريا ازي مدبكا بشحن شعات 270 زجمرت خوينو بشين بروجرام ساليوتي دما ناب طفر شوعات مدبر طفر كخونو زخولو من كوركورات زسدده بدحر الزغا امريكا كلتا عمت صنيحه اسكاي لاب زبلتا مدبر طفر كتسددن كلا اتا زنوح غيزي زصنحت غنا اتا بحبر السوفيت زتسدد مير زتبهالت مدبر كوينا كاب شحن شعات 286 كساب كلتا شحن حدن اب طفر يا صنيحه بدحر زمص دما ازي حج انزاربلو حدا كاب تامرتاوي مهزوتات ودسب كوين زلو اهغراوي مدبر طفر كوينو بحبرت ناي بوزحات هاجرات زقومن امونغوم بزلوم سمعخا نخلم زغلغل عرمشو زغونه تامرتاوي مهزيو اذن 15 زغونه هاجرات دما تاكيبن 5 ماكلات مرمر طفر بمفطار ابزي حجي زلو اهغراو مدبر طفر بحبر بمسرحن نعون مهناصن تواهيدن ينسريحن اذن 5 ماكلات مرمر طفركا ناي امريكا روسيا برازيل حبرت اوروبان كوينن اتا ناي حبرت اوروبا دما كاب 10 هاجرات زقومتيا نسنكا بلجيوم دنمارك فرانس جيرمن عاد طليان هولند نروي اسبين شويدن سويسرلاندن عباي بريطانيانيان اذا مدبر طفر نغهنص دما استاد 10 عامات زوسده خوينو اذا نقدم زتتقص هاجرات كا ببوانو حدا خفال انداسددا اب طفر اندهانصين نزي حجي زلو عرموشش مدبر طفر كهانصا زخالا كاب كلن اتان مجمريا اب هنصته زمدبر قدامي اكال زسددت هاجر روسيا خوينا بشحن 998 تنيا دما ناب طفر نت مدبر صعد زمن چولو كمون مس مدري كراغبو زخل زتفلاليه مرخخبي ابت زتدلي رحقت كتقمت زخالت بدحر ادما امريكا نت بروسيا استسدد اكل حدا يونيت زبال كالا اكل سديدا خد قطمولن كلا اذن امريكا اكل دما كاله من كوركور طفر نابتي اهغراو مدبر طفر مصيان كلا غبان صعنتن كراغفان يزحجزن بزخا اتزي ترف اكلات جنا كيمصن كلو اتسب كقمطلو زخل اكل مستوادده اب 2000 عام تمرت حدا امريكاوي كلتا روسياوያን طفرتኛታት ابز مدبر كقمطو لمجمرتا غزي كغعازيم كيلهم كمز እንዳበሉ ድማ ነዚ መደበር ሙሉእ በሙሉእ ከሃንጽዎ እንከለው ابز اوان كا كامرت 400 كيلومتر
ርሒቑ ይዝርከብ ገፍሒ ናይቲ መደበር ከዓ 109 ሜትሮ ንቁመት 75 ሜትሮ ንጎኒ ኮይኑ እዚ ከዓ ዳርጋ ክንደ ሓደ መጻወቲ ኩዕሶ እግሪ ዝኸውን ማለት እዩ ክብደት እዚ መደበር ከዓ ብተወሳኺ 420 ቶን ክኸውን እንከሎ እዚ ድማ ክብደት 290 ንኣሽቱ መካይን እዩ ኣብዚ መደበር ከዓ ኣብ ሓደ እዋን 6 ጠፈርተኛታት ጥራይ ክቕመጡ ዝኽእሉ ኮይኖም ንሶም እንተበዝሐ ን6 ኣዋርሕ እዮም ዝጸንሑ ምናልባት ከዓ ክንዲ ሜዳ ኩዕሶ እግሪ ዝኸውን እንከሎ ንምንታይ 6 ጥራይ ይቕመጥዎ ትብል እንድሕር ኣለኻ እቲ መደበር ሓደ ስልሲቱ ጥራይ እዩ ሰብ ክቕመጦ ዝኽእል እምበር እቲ ካልእ መኻዚኖታትን መሳርሒ ዝመልኦ ቦታን ብምዃን እዩ እዞም ጠፈርተኛታት ከዓ ኣብዚ መደበር ክድቅሱ ኣብ ዝደለይዎ ግዜ ኣብቲ መደበር ስሕበት ምድሪ ስለዘየለ ጸብለል ከይብሉ ምእንቲ ኣብ ሓንቲ ሳንዱቕ እትመስል ንእሽተይ ዓራት ብምእታው ኣካላቶም ምስቲ ኣካላት እቲ ሳንዱቕ ብምእሳር እዮም ዝድቅሱ እዛ ሳንዱቕ ድማ ነቶም ጠፈርተኛታት ኮምፒውተሮም ከምኡ ድማ ካልእ ኣገዳሲ ነገራት ምስኦም ክሕዙ ትሕግዞም እያ ካብዚ ወጻኢ ከዓ ምርምራት ዘካይድሉ ብዙሕ ላቦራቶሪ ዘሎ ኮይኑ ክሳብ 2400 ዝበጽሕ ምርምራት ድማ ኣብ ሓጺር ግዜ ክገብሩ እዮም ዝኽእሉ ኣብዚ ክመጽእ ዝኽእል ሕቶ ከዓ እዞም ጠፈርተኛታት ከመይ ገይሮም የስተንፍሱ ከምኡውን ከመይ ገይሮም እዮም ሽንቲ ማይን ሽንቲ ደገን የውፅኡ ዝብል እዩ እዚ ድማ ካብቲ ቀንዲ እቲ መደበር ክህነጽ እንከሎ ብዙሕ ምርምራት ተገይሩሉ ፍታሕ ዝተረኽበሉ ኣገዳሲ ነገር እዩ ምክንያቱ በዘይዚኦም እቲ ጠፈርተኛ ብሂወት ክቕጽል ስለ ዘይክእል መጀመርያ እታ ናይ ቀልቀልን ሽንቲ ማይን ምስ ንርኢ ከዓ እዞም ጠፈርተኛታት ብፍሉይ ንዖም ዝተሰርሐ ቀልቀሎም ዝጉሕፍሉ ቱቦ መሳለ ሽቓቕ እዩ ዘለዎም ኣብኡ ድማ ዝኾነ ከፋት ከይገደፍካ ኮፍ ትብል እሞ ከምቲ ናይ ገዛ መጽረይት ነቲ ጉሓፍ ትስሕቦ ንሶም ከዓ እቲ ቀልቀል ኣብ ዘውፅሉ ግዜ እታ ኣብኡ ዘላ ማሽንያ ነቲ ቀልቀል ትስሕብ ሕጂ እውን ልክዕ ከምታ ናይ ገዛ መጽረይት እታ ዝመልአት ፌስታል ዓጺኻ ንውሽጢ ትደፍኣ እሞ ካልእ ፌስታል ከዓ ትቕይር እዚ ኣገባብ ከዓ ቀልቀል ምውፃእ ኮይኑ ናይ ሽንቲ ማይ ድማ ብሓንቲ ሰሓቢት ቱቦ ሲሒብካ ኢኻ ተውፅኦ ተሳሒቡ ምስ ከደ ከዓ ኣብ ካልእ ኣካል ናይቲ ሽቓቕ እዩ ዝቕመጥ ካብቲ ዘገርም ድማ እቲ ሽንቲ ማይ ናብ ሓደ ብፍሉይ ንዕኡ ዝተዳለወ ኣካል እቲ መደበር ከይዱ ኣብኡ ብዘሎ መጻረዪ ናብ ሓደ ዝስተ ማይ እዩ ዝቕየር በዚ ከዓ እቶም ጠፈርተኛታት ካብ ሽንቶም ዝተጻረየ ማይ እዮም ዝሰትዩ ብተወሳኺ ከዓ ካብቲ ማይ ብሓደ ኤሌክትሮሲስ ዝፍለጥ መስርሕ ነቲ ማይ ናብ ሃይድሮጅንን ኦክሲጅንን ብምምቃል ነቲ ኦክሲጅን ኣብ ምስትንፋስ እዮም ዝጥቀሙሉ ኣብዚ መደበር ከዓ ብተወሳኺ ንዖም ዝበልዕዎ ዘበለ ካብ መሬት ዝኸደም ኮይኑ ኣብ ነፍሲ ወከፍ 6 ወርሒ ድማ እንዳተቐያየሩ እዮም ሓደስቲ ጠፈርተኛታት ዝመፁ ኣብ ሓደ እዋን ከዓ እዚ መደበር 6 መንኮርኮር ጠፈር ክለግብኦ ዝኽእላ ኮይኑ ጽዕነተን ኣራጊፈን ድማ ነቲ መደበር መሰረታዊ ነገራት የንዘማልኣሉ እዚ መደበር ከዓ ብሓፈሻ ኣብ ሰዓት 28000 ኪሎ ሜትር እንዳተሓንበበ ኣብ ውሽጢ 9 ደቂቕ ንመሬት ምልእቲ ዝዘራ ኮይኑ ኣብ ሓንቲ መዓልቲ ድማ 16 ግዜ እዩ ነዛ መሬት ዝዘራ እዚ ማለት ድማ እቶም ጠፈርተኛታት ፀሓይ 16 ግዜያ ተዓርቦምን ትበርቆምን እዚ መደበር ከዓ ኣብ ዓለም ኣሎ ዝበሃል ምርምራት ንምግባር ከምኡ ድማ ካብኡ ተበጊስካ ናብ ማርስን ወርሕን ዝቐንዐ ምርምራት ንምግባር ዝተሃንጸ ኮይኑ ክሳብ ሕጂ ከዓ በሽሓት ዝቑጸር ነዚ ዓለም ጠቓሚ ዝኾነ ምርምራት ክግበረሉ ክኢል እዩ ዘሎ በድሕሪ እዚ ኩሉ ክመጽእ ዝኽእል ኣገዳሲ ሕቶ ድማ እዚ መደበር ከመይ ገይሩ እዩ ፀዓት ዝጥቀም ዝብል እዩ ነዚ ፍታሕ ንምርካብ ከዓ እቲ መደበር ዳርጋ ተዝዓበየ ክፋሉ ክትብሎ እትኽእል ፀሓያዊ ፀዓት ዘመንጩ ዓበይቲ ክንፍታት እዩ ዘለዎ እዚ ክንፍታት ከዓ በቲ ተተኺልዎ ዘሎ ፀሓያዊ ፀዓት ዘመንጩ ኣካላት ገይሩ ንኣስታት 40 ስድራቤት ክኸውን ዝኽእል ሓይሊ ኤሌክትሪክ እዩ ዘመንጩ እዚ ድማ ነቲ መደበር ቀጻልነቱ ውሑስ ክኸውንን ከምኡ ድማ እቶም ጠፈርተኛታት ኩሉ ምርምራቶም ክገብሩ ይኣኽኢልዎም እዚ መደበር ከዓ ከምታ ቀዲሙ ዝተገልጸ ኣብ ግዜ ለይቲ እቲ ሳልሳይ ብዓይንኻ ክርአ ዝኽእል ነገር ኮይኑ እዚ ድማ ድሕሪ ወርሕን ሓደ ዕብይ ዝበለ ኮኸብን እዩ እዚ ክህነጽ ልዕሊ 160 ቢልዮን ዶላር ዝወድእ መደበር ንምርኣይ ከዓ ማእከል ምርምር ጠፈር ናሳ ሓደ ፍሉይ መርበብ ሓበሬታ ዝሰርሑ ኮይኖም ኣብዚ ታሕቲ ኣብ ዘሎ ሊንክ ኣቲኹም ድማ መዓስ ብልዕሊ እቲ ትነብሩሉ ከባቢ ክሓልፍ ክትርእይዎ ትኽእሉ ኢኹም ዝበዝሕ ግዜ ከዓ ብጽቡቕ ዝረኣየሉ ኣብ ኣጋ ወጋሕታ ብምዃኑ እዩ ዝነገር እዚ ከምዚ ኢሉ እንከሎ ግና ኣብዚ እዋን ኣብ ሞንጎ ኣሜሪካን ሩስያን ዘሎ ፖለቲካዊ ፍልልያት እንዳገፍሐ ይኸይድ ብምህላው እታ ነዚ መደበር ጠፈርተኛታት ኣብ መብጻሕቲ
ትሕግዝ ሩስያ ባጀታ ካብ 2020 ንድሕር ከተውሕዶ ከም እትደልያ ገሊጻ ነዚ ምኽንያት ከ ኣሜሪካ ናብቲ መደበር ሰብን ንዋትን ዘብጽሓላ መንኮርኮራት ኣብ መስራሕን ከምኡውን ምስከም ስፔስ ኤክስ ዝኣመሰላ ትካላት ብምውዓል ነቲ ብሩስያ ጥራይ ዝግበር ዝነበረ መብጻሕ ጠፈርተኛታት በዓላ ክትሕዘዩ መደብ ዘለዋ ብተወሳኺ ድማ እዚ መደብ ክሳብ 2028 ምስ ሰርሐ ሽዑ እዚ መደበር 30 ዓመት ክገብር ብምዃኑ በዘን ወነንቲ ዝኾነ ሃገራት ካብ ስራሕ ወጻኢ ብምግባር ተሓማሽሹ ኣብ ውቅያኖሳት ክወድቕን ክጓሓፍን መደብ ዘሎ እዚ መደብ ድማ እቲ መደበር ነዘን ሃገራት ኣብዚ እዋን ቢልዮናት ዝበጽሕ ገንዘብ የኽስረን ዘሎ ብምዃኑ እዩ እዚ ይኹን እምበር ገለ ጸብጸባት ከም ዝሕብርዎ ኣሜሪካ ነዚ መደበር ናብ ናይ ግሊ ቀይራ ንኣውፈርቲ ዕድል ክትህብን ነቲ መደበር ከ ብሓገዝ ሃብታማት ክቕጽል መደብ ኣለዋ እዩ ዝበሃል ኣብ መወዳእታ ከዓ ትሕዝቶ ዛ ቪድዮ እንድሕር ፈቲኸዮ ወይ ድማ ፈቲኸዮ ካልኦት ክሪእዎ ምእንቲ ሼር ክትገብሮ ኢና ንተስፋ إذا تدالوا مدب زينيرو بخالك ساب نرغب سلام نعهم